ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 22 ሓምለ 2017 እዩ። ሓፂር ዜናታት ምስጋር ሒዘ ቀሪበ ኣለኹ። ሰናይ ምክትታል። ካብ ባርሴሎና ክወፅእ ተባሂሉ ብብዝሒ ዝረበሉ ዘሎ ኔይማር ንገረድ ደጋንቱ እውን ክወፅእ ኢሉ ከም ዝነገሮም ለፓሪሰን ጸብጺባ። ገለ ሓለፍቲ ባርሴሎና እውን ክወፅእ ምዃኑ ኣሚኖም ከም ዘለዉ ዝሓበረት እታ ፈረንሳዊት ሕታም፣ ፒኤስጂ ብቐጠራውያን ወነንቲ ካብቲ ግዛኣት ሒዛ ንክንዲ ዝዓቐን ዘለዎ ምስጋር ወትሩ ምስ ሓለመትሉ ስለ ዝኾነት ኣብ መወዳእቱ ከተብፅሖኻ ተዓጢቓ ትርከብ ክትብል ትቕጽል። ብሓሙስ ምሸት ኣብ ሬድዮ ካታሎንያ ኣብ ዝተገብረ ንደገፍቲ ዝተዋህበ ዕድል ምግማት 95 ሚእታዊት ካብ ዝተሳተፉ ገመቲ ኔይማር ክወፅእ ኢሎም ከም ዝኣምኑ ገሚቶም። ብኻልእ ወገን ባርሴሎና ንኔይማር ናብ ፒኤስጂ እንተኸሲሮሞ ብተጻዋታይ ጁቨንቱስ ፓብሎ ዲበላ ክትክእዎ ይሓስቡ ኣለዉ ዝበለት ኣብ ባርሴሎና ዝመደበራ መዓልታዊት ስፖርታዊት ሕታም ምንዶ ዲፖርቲቮ ኮይና፣ ኣሰልጣኒ ጁቨንቱስ ማሲሚሊያኖ ኣሌግሪ ብዛዕባ እዚ ምስ ተሓተተ፣ "ኣነ ንዲበላ ከይከስሮ ኣይፈርሕን እየ፣ ንምዃኑ እውን ብዛዕባ ኔይማርን ፒኤስጂን እንታይ ይገብሩ ኣለዉ ዝፈልጦ የብለይኒ። ፒኤስጂ ንኔይማር ከየፈርምዎ እሞ ባርሴሎና ኸ ናብ ተጻወተይ ከይመፁ ኢለ ክፈርሕ ግዜ እውን የብለይኒ" ክብል መሊሱ። ጁቨንቱስን ባርሴሎናን ኣብ ኣሜሪካ ናይ መጀመርያ ምሕዝነታዊ ጸወተን ንሕድሕደን ኣብ ኒው ጀርሲ ከካይዳ ተመዲቡ ይርከብ። ሓድሽ ኣሰልጣኒ ባርሴሎና ኤርነስቶ ቫልቫርደ ኣብ ዝሃቦ ቃል ብወገኑ፣ "ኔይማር ምሳና እዩ ዘሎ፣ 100 ካብ 100 ከዓ ምሳና ቅጽልና ንደልዮ፣ ካብኡ ዝተረፈ ወረ ኮይኑ ጥራይ ዝተርፍ" ክብል ተዛሪቡ። ክለብ ፕሬዚደንት ጆሴፍ በርቴሙ ኣቐዲሙ ኣብ ሰሙን እዚ፣ "እቲ ኣምቢርናሉ ዘለና ቆፊ ክስበር ኣይክእልን እዩ፣ 222 ሚልዮን ዩሮ ሂብካ ተጻዋታይ ምግዛእን ብፋይናንሻል ፌር ፕሌይ ምምእዛዝን ብሓደ ስለ ዘይከዱ፣ ስለዚ ዝኾነት ክትገዝእ ትህቅን ነዚ ሕጊ ትጥሕስ ኣላ ማለት እዩ" ክብል ተዛሪቡ። ድሒሩ ሎሚ ድሕሪ ቀትሪ ብስካይ ስፖርት ብመልክዕ ብሬኪንግ ኒውስ ወይ ከዓ ውዑይ ዜና ዝቐረበ ጸብጻብ ከዓ ኔይማር ካብታ ጋንታ ናይ መውፃእ ተኽእሉ 90 ሚእታዊት ከም ዝበፅሐ ተገሊጹ። ናብ ኔይማር ቅርበት ዘለዎ ምንጪ ሓቢርና ብዝብል ስካይ ስፖርት ኣብ ዝሰበረቶ ሓበሬታ፣ ሕጂ ተኣምራት ጥራዩ ኣብ ባርሴሎና ክቕጽሎ ዝኽእል፣ ድሮ ክወፅእ ወሲኑ እዩ፣ ኣብ ካልእ ክለብ ዝበለጸ ናይ ዓለም ከም ዘብል እዩ ዝኣምን ክብል እቲ ምንጪ ሓበሬታ ይዛረብ ክትብል ስካይ ስፖርት ትውስኽ። ክሳብ ሕጂ ነቲ 222 ሚልዮን ዩሮ ወይ ከዓ 196 ሚልዮን ፓውንድ ክትከፍል ድልውቲ ዘላ ፒኤስጂ ኮይና፣ ቸልሲን ማን ዩናይትድን ግን ኣቐዲመን ኢደን ከም ዝሰሓባ ይዝከር። ካልእ ንኔይማር ከም ደፋፋኢ ባእታ ክረአ ዝኽእል ከዓ ትብል ስካይ ስፖርት፣ ብዝሒ ካብታ ክለብ ክወፅእ ዝደልይዎ ደገፍቲ እናዓበየ ይኸይድ ምህላው እዩ። ንኣብነት ኣብ ቀረባ ግዜ ኣብ ግሎቦ ስፖርትን ስፖርት መርበብ ሓበሬታን ኣብ ዝተገብረ ድምፂ ዝበዝሑ ካብ ኣድመፅቲ ክወፅእ ኣለዎ ኢሎም ብምምራፆም እዩ። ኣብ እስጳኛ ዝመደበሩ ወኪል ስካይ ስፖርት ጌለን ባለገ ኣብ ትዊተር ኣብ ዘውፅኦ ሓበሬታ፣ ወላ እኳ ባርሴሎና ምስታ ክለብ ሕጉስ ምህላው ንህዝቢ ሓበሬታ ክህብ ብቐጻሊ ተሓተትዎ፣ ንሱ ግና ትም ምምራፁ ገለ ነገር ዝነግር እዩ ክብል ጽሒፉ። ንሱ ብተወሳኺ ባርሴሎና ፒኤስጂ ኣብ ሰሙን እዚ ነቲ ናይ ምውፃእ ሪሊዝ ክሎዝ ክኸፍልዎ ትፅቢት ገይሮም ኣለዉ ክብል ሓቢሩ። ካልእ ክለብ ክቕይሩ ኣሳፈርኝ ኢሎም ካብ ዘለዉ ካብ ተጻወቲ ሓደ ዝኾነ ኣሌክስ ሳንቸዝ ከዓ ናብ ፒኤስጂ ክፍርም ከም ዝተቓረበ ሓያለ ማዕከናት ዜና ስፖርት ይጽሕፋ ኣለዋ። ስካይ ስፖርት ሎሚ ብመልክዕ ሓድሽ ዝመጾም ዜና ኣብ ዘቕረብዎ ጸብጻብ፣ ፒኤስጂ ኣብ ሰሙን እዚ 35 ሚልዮን ፓውንድ ቢት ክገብሩ ምዃኖም ሓቢሮም። ኣሌክስ ሳንቸዝ 500,000 ፓውንድ ንሰሙን ደሞዝ ንፒኤስጂ ይሓትት ከም ዘሎ ብተወሳኺ ስካይ ስፖርት ትሕብር። መርገጺ ኣርሰናል ከዓ ክሸጡ ከም ዘይምዃኖም ብምንጻር ኣሰልጣኒ ኣርሰን ቬንገር ኣብ ዝበሎ፣ "እቲ ውሳነ ድሮ ሓሊፉ እዩ፣ ብኡ ከዓ ክንጸንዕ ኢና፣ እቲ ውሳነ ከዓ ክንሸይጥ ዘይምዃንና" ክብል ተዛሪቡ። ካልእ ዝዓበየን ዝወዓየን ዜና ናይዚ ድሕሪ ቀትሪ እዚ ኣብ ዘሳን ብመልክዕ ኤክስክሉሲቭ ማለት ኣብኦም ጥራይ ዝወፅእ ዜና፣ ኣሌክስ ሳንቸዝ ምስ ዳይሬክተር ስፖርት ፒኤስጂ ብምስጢር ኣብ ፓሪስ ትማሊ ዓርቢ ከም ዝተራኸበ ዝብል ዜና እዩ። እቲ ተጻዋታይ ኣብ በዓል ሓሙሽተ ኮኸብ ሆቴል ሮያል ማኒኮ ሬፌልስ ምስ ዳይሬክተር ስፖርት ፒኤስጂ ኣንቶኒ ሄርኒኬስ ከም ዝተራኸበ ዝሓበረ ዘሳን፣ እቲ ወዲ 28 ዓመት ተጻዋታይ ብሊሞዚን ናብቲ 600 ፓውንድ ንሓደ ለይቲ ዝኽፈሎ ሆቴል ከም ዝመጸ ኣረጋጊጽና ክትብል ትውስኽ። እቲ ምንጪ ሓበሬታ ከም ዝገለጾ፣ ናይ ሳንቸዝ ስራሕ እንታይ ከም ዘምጽኦ ኣይንፈልጥን፣ እንተኾነ ግና ዓበይቲ ከዋኽብቲ ተጻወትቲ ኣብዚ ሆቴል ክመጹ ልሙድ እዩ ክብል ይውስኽ። ዓርቢ ድሕሪ ቀትሪ እውን ዳይሬክተር ስፖርት ፒኤስጂ ሄርኒኬስ ካብቲ ሆቴል ክወፅእ ከም ዝተረኣየ ተፈሊጡ ክትብል ዘሳን ትውስኽ። ፒኤስጂ ንኽልቲኦም ኔይማርን ሳንቸዝን ከተፈርሞም ኣንቂዳ ከም ዘላ ይፍለጥ። ትማሊ ዓርቢ 21 ሓምለ 2017 መበል 19 መድረኽ ዘሰላሰለ ቱር ዲ ፍራንስ ኖርወጃዊ ባሶን ሃገን ተቐዳዳማይ ደቡብ ኣፍሪቃዊት ጋንታ ዳይሜንሽን ዳታ ተዓዊትሉ። ነዚ ኣብ 2011 ንክልተ መድረኻት ድሕሪ ምዕዋት ን6 ዓመት ዘይተዓወተሉ ቱር ዲ ፍራንስ ጽምኣቱ ዘርወየሉ መድረኽ እዩ ነይሩ። ኣብዛ ናይ ሎሚ ቱር ዲ ፍራንስ ጥራይ ክልተ ግዜ ዝኸውን ንኽዕወት ንስክላ ዝተረፎ ባሶን እዛ ቱር እዚኣ ግና ደባሲቱ ኮይና ተረኺባ። እዚ 222.5 ኪሎ ሜትር ዝንውሓቱ መድረኽ እዚ ካብተን ዝሓለፋ 18 መድረኻት ዝነውሖ ምዃኑ ይፍለጥ። እዚ ጎልጎል ዝዓብለሎ መድረኽ እዚ ንቕጽበታውያን ወይ ከዓ ቦሎሲታታት ዝመችእ ኮይኑ ነቶም ናይ ግዜ ወይ ከዓ ብጫ ማልያ ተወዳደርቲ ከዓ ብተዛማዲ ናይ ዕረፍቲ መድረኽ እያ ነይራ ክበሃል ይከኣል። ምኽንያቱ ዝደኸመ ኣእጋሮም ካብ ተረርትን ኣህለኽትን ኣኽራናት ዝስንጠቕ ጽርግያታት ዝተገላገሉሉ መድረኽ ስለ ዝኾነ። እዚ ናይ ትማሊ መድረኽ ኣብ ቅድሚት በታ ድሕሪ ገለ ኪሎ ሜትራት ዝተወንጭፋ ዝኸደት 20 ተቐዳደምቲ ዝሓዘት ጉጅለ ክቕለስ ከሎ ኣብ ድሕሪት ከዓ ብመሪሕነት ቲም ስካይ ይእለ ነበረ። ውድድር ክፍጸም 20 ደቂቕ ክተርፎ ከሎ ከዓ እታ ካብ ካልኣይቲ ጉጅለ ናይ 9 ደቂቕ ፍልልይ ኣንጺፋ ዝነበረት ጉጅለ ኣብ ክልተ ተገምዐት። ትሽዓተ ተወዳደርቲ ዝሓዘት ባሶን ሃገን ዝርከባ ነቶም ምስኦም ዝነበሩ ተወዳደርቲ ብቁሩብ ደቂቕ እናመርሑ ክሳብ 3 ኪሎ ሜትር ዝተርፎ ብሓንሳብ ተሳለየት። ጸወታ ክፍጸም 3 ኪሎ ሜትር ክተርፎ ከዓ ባሶን ሃገን መጥቃዕቲ ብምኽፋት ብናይ ቁሩብ ካልኢት ፍልልይ ንመወዳድርቱ ራሕሪሑ ብ5 ሰዓትን 6 ደቂቕን 9 ሰከንድን መስመር ሕንጻጽ ክረግጽ ከሎ ጀርመናዊ ኒካስ ካብ ጋንታ ሳንዌብ ሓሙሽተ ካልኢት ብምድንጓይ ካልኣይ ኮይኑ ተዓዊቱ። ቤልጅማዊ ጂንስ ከዓ 17 ካልኢታት ብምድሓር ሳልሳይ ኮይኑ መስመር ሕንጻጽ ረገጸ። ወዲ ጋንቱ ንባሶን ሃገን ዝኾነን ብምኽንያት ምውዳቕ ካብቲ ውድድር ዝተኣልየን እንግሊዛዊ ህቡብ ቦላቲሳ ማርክ ካቨንዲሽ ኣብ ትዊተር ብዘውፅኦ መሰረት ባሶን ጅግናዩ ንብዓተይ ክቋጸር ኣይከኣልኩን ኢሉ። ዳንኤል ተኽለ ሃይማኖት እንተኾነ እውን ሓጎሱ ወሰን ከም ዘይብሉ እናገለጸ ልቡ ሓቒፉ ከም ዝተኸታተሎ ሓቢሩ ክትብል ኖርወጃዊት ጋዜጣ ቪጂ ጸብጺባ። በዚ ናይ ትማሊ ውድድር ኣብ ናይ ግዜ ዝመጸ ውድድር ምቅያር ስለ ዘየለ ክሪስ ፍሩም ካብ ቲም ስካይ መሪሕነቱ ክቕጽል ከሎ ሎሚ ኣብ ዝካየድ ናይ ውልቂ ግዜ ወይ ከዓ ክሮኖሜተር ነታ ብጫ ማልያ ወዲዋ ናብ ውድድር ክኣቱ እዩ። ጽባሕ ሰንበት 23 ሓምለ 2017 ከዓ ኣብ ፓሪስ መጋረጅኡ ክዓጹ ትጽቢት ይግበረሉ። ንምክትታልኩም እናመስገንኩ ኣብ ቀጻሊ ክሳብ ንራኸብ ሰላም ንኹልና።